سلام كوراتنا زي يوتيوب channel تخطتلتنا خميت صنحو نزوان زبولكم حصرتن اواناون حبريتات تحزلكم قريب له كساب مودات حبيركم نصنحو كورات تخطتلتنا بركت زبول حبريتانا يوتيوب مصعانو اقدم ملخت وي دما نوتيفيكيشن نخبصحكم زيناتات بوان نختكاتل نزي يوتيوب channel زي سبسكرايب مغار نايدول ملكت متوقع يترسعو كاب كل تجري نبض سوان شمقلنا زخود أبوتات مس هيمانة مسكولهم سبب سلطان فيدرال منجستيخون كي تراخبونا بتجري تموليسهم تم أبوتات هيمانة نقدام منستر نمكت البريزيدنت بلتجنا نمنستر سلام نجوبا إتكال هيمانة كالوتن كلمونو معلم من لا سوم تفلتو سمعوا وياهم بريزيدنت إسياس أفورك روع مشت أبز كيدو خلق فالك على محتت إرتراخ وينات كم زي تدل بملكات عدو عيلز بالله منجستي تبع زغنا عمل أختم محلاليفو ناي تخلت بوليس كوميشن ناي فيسبوك جت ناب إرتراس تسجروا عتقات تألفهم وتم عتقات أبناء كوميشن محبراوي ميديا قطعت ملأخت خصفحة في حجة ميرو ملو بخالي وجن اتعامون قرأ سم محدار كل تجري حلفة تازنبر وددر بعوت نايت بريزيدنت تزازيمو بزرزروخن رينا أهجروا مع خن جنز إثيوبيا أبتحت من محدار بلتجنا كابتن قداموت تقالحتي هجرات أفريقيا حنت مخانا جلسوا بزعوازن كلو تحبريتات اللونا حبيركم ناصنحو ناي كل عفر بوليس كوميشن ناي فيسبوك قطونا بإرتراس تسجروا عطقات تأليفهم وتم عطقات أبناء كوميشن ناي محوراو قطعت ملأخت خصفحة في حجة ميرو ملو بخالي وجن أمونغو رأسم محدار كل عفر أول أربان اتحلف تازنبر وددر بعوت بريزيدنت تزازيمو أب كل عفر لعلوها حلفنا تسرح زنبرهم وقام منستر مكل خالد زخونو حاجي إبراهيم من قستو عطقات حيلتات حزوم نابي إرترام تسجروا أمونغو حلف تتان تغللن أمونغو ات بريزيدنت قلولاو كم تفتر بترجاجا من حبرت أني حناينا نحاجي إبراهيم سعيو نابي إرترا أبس تسجروا حلفتي تخلل 23 أولاد فولي حيل حزام زخدو دايركتور كوميشن بوليس كل عفر جامع آدم كم زرخوهم مقلاتنا يذكر معرق إنسبكتور زلوهم جامع آدم نبي إرترام استسجروا بتقدم نتزجوروا وحلفنت مخنيات عظم حضر وناي فيسبوكات نتم محدار بلتقنا زخون مقلاتي بجت بوليس كوميشن كل عفر بلا موطيهم نتخلل بسم لوطيس تقاطات أروان شوعة عمتات تزمرحوا زلوا جيلن بلتقنا بمن يوزع حتى النبرة هزبي مزماتنا عليت مسعاليت مقيتشون وديتي فتسملو زبل إيو تبقدماي دايركتور كوميشن النبي أبجت بوليس كوميشن عفر زوات صحف نتم محدار بلتقنا طراي زي كونس نتخالي أتو جيتاتشو ردان إسياسون يغنن نتوجل جيتاتشو ردا مع عسكر استراتيجيكاو بوتان أبكل عفر توهي ولو يبل اتناب إرتراز خد حيل مقلتي نخبرن روحان هزب عفر يتفزلو جزاء بلتقنا حجون هيوتات هزبتاتن هاجر نمتفقنا عفر دما نايوق شبرن ميدان مقار استفلالي وساني وسدلو خبل اتزوات مقلتي ولاكو أوقع وقت بسمت كوميشن استزرق حنتخوانا خبز الرقاقتنا يا حبريتا جن اتحبريتا كاب إرترام خوانيو كاب إرتراس تلقاقن أبجت بوليس كوميشن كل عفر دوتن جبنياتات حيلتات تان عفر نمريت عفر نخال وجن أحلف مهاوز وخان عتقو جل نمريت عفر نوجن خط كمولن نخسلت نلن أي بحر كفال إثيوبيان نجبرينا بمال بوليس عفر نحيلتات تان عفر كمون هز عفر زي يقبع مسواتنا نخفلو كم زي يسمع مع زجلت إيو نتمجلت صعبو أبناء ميديا سراويت محدار بلتقنا نايم التأثار وفرز تخفت خوينو فانا تلفزيون ناي فيسبوك قطو كوميشن كل العفر كاب قطر كوميشن وطا خوين خبل حبيرو أبناء فيسبوك قطو أب كوميشن حجي زما حلالف زلو ملأختات نمنجستاتن هزبن اتخلل كم زيو كل وصيخ قالتو نخمز بلخت توسخ مخنيات زغون بداية بريزيدنت كل العفر أول أربان حلف تقد حملون تحمركا وسمعنا لنا بالتشنافنت أتو قد حملون بالعلنا أتو أول أربان استم حلالفنا كل يوم سب سلطان نتحلف تتا أو حلفنت العلو أتو قد حملو حلفنت بيت صحفة سلام تتان اتخلل تسناوت اللي خوينهم أبوتهم كالي حلف تشيمو أبز حلفوا سومون اتهم ناي أربع عرفتو أتو قد حملون زغون حلف بيت صحفة فتح اتخلل زغونو اسماعيل محمد ود حفتو أتو قدو كنتيبان كتما أسايتان زغونو حبيب آلين حلف محبر تشون زغونو عبد آلين بدبدابي أول أربع كم تسنابتو حبيرنا نيرنا اتومنا أتو قدو زامنون تتكم تربح يوم زولوهم سبات كالعل تنحى أتو أول أربع أموداتونا أتو قدو بعلم العلم أو كندوم دما اتمكتل كوميشنر بوليس اتخلل زنبر أحمد عارف كم شو متفلت لهم حلف بيت صحفة فتح اتخلل أحمد عبد القرب مخنيات محدار أتو قد حملون زرف تشون كنتروباندن كم زنبرت أبطأ بغريو 56 مخاين شوط عينن كفليت كيف تسمى مع التاوي أو عفار كي خفلا يوطا نيران إلو أتو قد حملون اتهافتا محاوم داود حملون أبز ناي كنتروبان نقد توافيرهم نيروم زبولو حبريتاتات هزو سواتن بفلاي دما أبز موت بريزيدنت اتخلل نقبرك إنا زبلقال زاتو لهم حلفتي فيدرال منجسن وهوديد بلتقنان أزي بزح قبون جنزبن يخفلو نيروم يبلو أموداتا قنا أتو قدو كاو حلفنتهم تلعلم كابتن نوعو تتوع زنبرتكال حانت زخونت بوليس كوميشن مكتل زمور حزنورو أحمد حريف مشامهم ترقاقتو أتا أحمد حريف أبو أوان كوينات تقراي مسبه سلطان تقراين مسحالو أول أربع مستر
ንግዲ ኮንትሮባንድ ይነግዱ ነይሮም ዝብሉ ምንጭታት ኣብ እዋን ከበባ ትግራይ ድማ ጥረ ገንዘብን መድሓኒት ነዳድን ስለዝተረጋገፀ ፓትሮል ተሰኒዮም ነዞም ነገራት ጽዒኖም ደቡብ ትግራይ ምስ ኣብጽሑ ብምላሽ ወርቂ ሒዞም ይምለሱ ነይሮም ይብሉ። ነዚ ድማ ብትእዛዝ ኣወል ኣርባ ዝገበሩ ዝዝከር እዞም ናይ ቀረባ ሰባት ሕጂ እውን ነቲ ሹመት ዘብቅዕ በዚ ተኣማንነቶም ምክንያት እዩ ክብሉ ይዛረቡ። እንተኾነ ግና እቲ ቀደም ቤት ጽሕፈት ሰላምን ጸጥታን እቲ ክልል ተጸዋዒ ዝነበረ ፖሊስ ኮሚሽን እቲ ፕሬዚዳንት ብቐጥታ ንባዕሉ ተጸዋዒ ክኸውን ገይርዎ ኣሎ ክብሉ ገሊጾም። ካብ ክልል ትግራይ ናብ ኣዲስ ኣበባ ንሽምግልና ዝኸዱ ኣቦታትን ሃይማኖትን ምስ ኩሎም ሰበስልጣን መንግስቲ ፌደራልን ከይተራኸቡ ናብ ትግራይ ተመሊሶም። እቶም ኣቦታትን ሃይማኖትን ንቀዳማይ ሚኒስትር ንኣደም ፋራሕ ንሚኒስትር ሰላምን ንቤት ጽሕፈት ጉባኤ ትካላት ሃይማኖትን ክልሙኑ መዓለም ተፈሊጠሎም። ንጽዋዕ ሰላምን ሽምግልናን ኣቦታት መንበረ ሰላም ኦርቶዶክስ ተዋህዶ ትግራይ ናብ ኣዲስ ኣበባ ገጾም ምንባሮም ምዝጋብና ይዝከር። ንሰለስተ መዓልታት ኣብ ቤት ጽሕፈት ቀዳማይ ሚኒስትር ኣብ ቤት ጽሕፈት ምክትል ፕሬዚዳንት ፓርላማ ብልጽግና ኣደም ፋራሕ ኣብ ሚኒስትር ሰላም ጉባኤን ትካላት ሃይማኖትን ክዛረቡ ክመላለሱ ውዕሎም ተባሂለሎ። ንቀዳማይ ሚኒስትር አብይ አሕመድ ክዛረቡ ሓቲቶም ምንባሮም ንሱ ግና ሽማግለ ኣይዛረብን የምባሉ ስዕቡ ከይተዓወተ ከም ዝተረፉ ይስማዕ። እቲ ምስ ቀዳማይ ሚኒስትር ክገብርዎ ዝነበረ ዝርርብ ምስ ፈሸለ ነቲ ምክትል ፕሬዚዳንት ብልጽግና ዝኾኑ ኣቶ ኣደም ፋራሕ ክዛረቡ ኣብ ቤት ጽሕፈቶም ምስ ሓተቱ እቶም ምንጭታት ከም ዝበልዎ ንሱ ድማ ምስ ሚኒስትር ሰላም ኪዱ ዝብል መልሲ ከም ዝሃቦም ገሊጾም። ኣብ ቤት ጽሕፈት ሚኒስትር ሰላም ምስ ከዱ ድማ እቲ ሚኒስትር ከዛረቦም ስለ ዘይተባሃለ ክጽበዩ ተገይሮም። ኣብቲ ቤት ጽሕፈት ፈረቓ መዓልቲ ምስ ሕለፉ ጸኒሖም እቲ ሚኒስትር የለን ናብ ጎንደር ከይዱ ዝብል ምክንያት ተዋሂቦም ምስ ዝኾነ ሰብ ከይረኽቡን ከይተመኻኸሩን ምስተገበረ ናብ ጉባኤ ትካል ሃይማኖትን ኪዱ ዝብል ሓፂር መልሲ ከም ተዋህቦም ተፈሊጡ። እንተኾነ ግና ኣብዚ እዋን ዘዘራርብ ሰብ ኣይረኸቡን ተባሂሉ። በዚ ምክንያት እዚ ድማ ናብ ኣዲስ ኣበባ ዝገብርዎ ሰላም ኣጀንዳ ዝገብርዎ ናይ ኣቦታት ሃይማኖትን ጉዕዞ ከይተዓወተ ካብ ብዙሕ ምንግልታዕን ደገ ምጽናሕን ድሕሪ ረቡዕ ምሸት ናብ መቐለ ክምለሱ ምግዳዶም ተረጋጊጸሎ። እቲ ቀዳማይ ሚኒስትር ነቶም ዘካይድዎም ውግኣት ንሽምግልና ከም ናይ ፕሮፓጋንዳ መሳርሒ ከም ዝተጠቐመሉ ጸኒሑ ንዝበጽሕ ዕንወት ለሚኖዮ ነይረ ኢሉ ንኽዛረብ ከም ዘገልገልዎ ካብ ዝንላዕል ተራእዩ። ፕሬዚዳንት ኢሳያስ ኣፈወርቂ ኣብ ረቡዕ ምሸት ኣብ ዘካየድዎ ካልኣይ ክፋል ኤርትራ ኩናት ከም ዘይትደሊ ብምምልካት ዓዲ ውዒሉ ዝብል ናይ መንግስቲ ኢትዮጵያ ዘቕንዐ መልእኽቲ መሓላሊፎም። ኣብ ኣዲስ ኣበባ ዘሎ ስርዓት ካሊእ ቀዳምነት ኣለዎ ክሰርሕ እንተደልዩ ቀዳምነቱ ገዲፉ ኣብ ዘድልየሉ ኣትዩ ሁከት ዝፈጥረሉን ምክንያት እንታይ እዩ ኣየድልየካን እዩ ዝበለ ኢሳያስ ዲፕሎማሲ ፍሽኽ እናበልካ ኣብ ኣጋጣሚታት ኣብ ድግስ ተራኺብካ ሰላም ስለዝተባሃልካ ስእሊ ስለዝወሰድካ ኣይኮነን። ከምዚ እውን ዝኣመሰሉ ሓደጋታት ክመጽእ ከለዉ ኣይፋሉን ኣየድልየካን እዩ ክትብል ኣብኡ ዘለካ ዲፕሎማሲ ክትሰርሕ ክትኽእለለካ ክብል ተዛሪቡ። ነታ ኣብ ልዕሊ ኤርትራ ዝቐረበ መግለጽታት ተመልኪቱ እውን ደጊሙ ኤርትራ ከምዚ ተሓስበላ ኣየድልየካን እዩ ጠቐነ እዩ ሓሲኻ ክትጋግ የብልካን ጽባሕ ንጎ ሳዕቤን ምስ መጸ ንሳዕቤናት ክትጋንን የብልካን ሳዕቤን ከይመጸ ከሎ ሕጂ እውን ደወብል ክብለ ጠንቂቑ። እዚ ብኢትዮጵያ ዝግበር ብስመስኮት ባሕሪ ዝግበር ዘሎ ሃቐናታት ጉዳይ ኢትዮጵያ ኣይኮኑን ኢሉ ዝገልጽ ፕሬዚዳንት ኤርትራ እቲ መዓልታዊ ናብ ኢትዮጵያ ዝጎርት ዘሎ ኣጽዋራት ካብ ኢሚራት ይመጽእ ምህላው ካብ ዓይኒ ዝተኸወለ ኣይኮነን ብምባል መንግስቲ ኢትዮጵያ ኣብ ዘይ ጉዳዩ የሳሲ ከም ዘሎ ኸሲሱ። እዚ ጉዳይ እዚ ድማ ብተርታ ሃገራት እስራኤልን ኢሚራትን ፈረንሳይን ኣሜሪካ ዘለዎ ምዃኑ ኣስሚሩሉ። ፕሬዚዳንት ኢሳያስ ኣብዚ ናይ ረቡዕ ምሸት ቃለ መሕትቱ ኣብ መእተዊ ይኹን ሃገሩ ኣብ እትኽተሎ ሜላ ዲፕሎማሲ ኣንውሑ ዝተዛረበ ጉዳይ ሱዳን እዩ። ኣብዚ ጉዳይ ኣትኪሩ ኣብ መጀመርያ ጥራይ ንፍርቂ ሰዓታት ዝኸውን ኣብ ዝሃቦ መግለጺ ኣብ ሱዳን ኩናት ሕድሕድ የሎን ወራሪ እዩ ዘሎ ክብል ተሰሚዑ። እቲ ፕሬዚዳንት ታሪኻዊ ድሕረ ባይታ ፖለቲካ ሱዳን ካብ 1956 ግዜ ናጽነት ተትሒዙ ብተኸታታሊ ብዝመጽእ መራሕቲ እቲ ሃገር ዝኽተልዎ ፖለቲካዊ ዘርዚሩ ኣብዚ ድማ እዚ ሕጂ ዝካየድ ዘሎ ኩናት ቅድሚ ምምጽኡ ነቲ ብኤርትራ ዝቐርብ በሪ ኣማን ዝብሎ ቅድሚ ሕጂ እውን ብተደጋጋሚ ዘልዕሎ ሰነድ ጠቒሱ። እቲ ኣብ 1989 ስልጣን ዝሓዘ ንሰላማዊ ስርዓት ሱዳን ብህዝባዊ ምልዓል ድሕሪ ምውደቑ ኤርትራ ካብቲ ምስጋር መድረኽ ሕድሪ ክስከም ዝኽእል ሰራዊት እዩ ዝብል ርእይቶ ብጽሑፍ ከም ዘቕረበን ምግላጽ ናይ ደገ ሓይልታትን ነቲ ጸገማት ብምዝማዝ ነቲ መስርሕ ምስጋር ከም ዝዘረገዎ ገሊጹ። ኣብ ዞባ ምብራቕ ኣፍሪካ ሰፊሕ ምትእትታው ውዲትን ከም ዘሎ ብተደጋጋሚ ዝኸሰሰ ፕሬዚዳንት ኢሳያስ ሱዳን ቀዲሙ ግዳይ ስለ ዝኾነ እምበር ንበይኑ ኣይኮነን ብምባል ኣብቲ ጉዳያት ኣበርክቶ ክንገብር ዘገደደና ምክንያት ንኹላትና ዝምልከት ስለ ዝኾነ እዩ እውን ኢሉ። ኢሳያስ ኣብ ዝርዝራቱ እቲ ኣብቲ ዞባ ዝካየድ ዘሎ ምትእትታውን ብምጥቃስን ሱዳን ግዳይና ብደገ ናይ ዝመፁ ሓይልታት እያ ኮይና ኩናት ሕድሕድ ክልተ ጀነራላት ዘይኮኑስ ወራር ናይ ሓደ ደገ ሓይልታት እዩ ብምባል ብቐንዲ ንኢሚራት ብትርኽቦ ቀሰምሲዩ። እዚ ኣብ ሱዳን ዝካየድ ዘሎ ምሕማስ ነታ ቅድም ብግዜ ሸኽ ዛይድ ዝፈልጣ ኢሚራት ዝገልጽ ኣይኮነን ብምባል ኣብ ግዜ ፕሬዚዳንት ሸኽ ዛይድ ዓብይ ታሪክ
ታሪክ ዝነበረ ሃገር ኣብ ከምዚ ዝበለ ዕንደራ ክትወድቕ ዝሕዝን ኢሉ ኢሚራት ብኩሉ ሃገራት እቲ ከባቢ ብሊብያ ብጫድ ብኢትዮጵያ ብማእከላይ ሪፐብሊካን ኣፍሪካ ብደቡብ ሱዳን ኣቢላ ትገብሮ ዘላ ተግባራዊ ካብ ማንም ዝተኸወለ ኣይኮነን ወሲኹ ገሊጹ እዚ መስመራት ኣቢላ ድማ ኣጽዋራትን ድሮናትን ተቐብል ከም ዘላ ጠቂሱ ኣብቲ ኣብ ሱዳን ዝካየድ ዘሎ ኩናት ትሕድሕድ ኩለን ጎረባብቲ ሃገራት ምስ ሓዲኦም ወጊነን ኢደን ይእትዋ ከም ዘለዋ ብተደጋጋሚ ክግለጽ ዝጸንሐ ኮይኑ ኤርትራ ነቲ ብጀነራል አልቡርሃን ዝምራሕ ሓይሊ ሰራዊት ሱዳን ከም ትድግፍ እዩ ዝፍለጥ ነዚ ኣመልኪቱ ግን ፕሬዚዳንት ዝተዛረቦ ነገር የሎን ምስ ጉዳይ ምትእታው ኢሚራትን ኣብቲ ዞባ ኣመልኪቱ ድማ ብስም ክሊማ ኣብዚ ከባቢን ዘለዉ መንግስታት ኣብ ኢሚራትን ዝውሰዱ ቢልዮናት ዶላራትን መወዳእታ ይብሉን ብምባል ኢሚራት ንኩሉ ወደብ እዚ ከባቢ ምቁጻር ብስም ምምዕባል ወደባት ናይ ወደባት ኢምብሪጦርያ ትጽዕር ምህላዋ ድሕሪ ምውቃስ እዚ ኣብ ሱዳን ዘሎ መቐጸልታ ኢሉ ኣህጉራዊ ማዕኸን ገንዘብ IMF ንኢትዮጵያ ናይ ብልጽግና ካብተን ቀዳሞት ተቐላሕቲ ሃገራት ኣፍሪካ ሓንቲ ምዃና ኣፍሊጡ ከምዚ ዝበለ ጸብጻብ ዝወጽእ ዘሎ ዕዳ ሃገር ነቃለና ዝብል ፕሮፓጋንዳ ብልጽግና ብዘይቋርጥ ኣብ ዝረበሉ ተመሳሳሊ እዋን እዩ ኣብ ቀረባ ናይዚ ሃገር ፖሊሲ ዝተሸጠሉ IMF እቲ ናይ ኢኮኖሚ ምሕያሽ ሪፎርም ኣብ ሓደጋ ምህላው ገሊጹ ካብ 5 ኢትዮጵያውያን ሓደ ሓገዝ ተጸባይ ምዃኑ እውን ኣፍሊጡ ነይሩ እዚ ዝነበሩ ኣብ ፓርላማ ቢልዮናት ቁጽርታት እናጠቐሰ ፍርያትን በዚሑ ኣሎ ነዚ ድማ IMF መስኪሩ ክብል ቀዳማይ ሚኒስተር ኣብ ዝተዛረቡሉን ጽባሒቱ እዩ ፕሬዚዳንት ብልጽግና ቃላቶም ዘቃልሑ ኣገልግሎቶም ኣብ ዝሓለፉ ዓመታት ደጋጊሞም ዝዛረቡ ስብራት ኢትዮጵያን ናይ ወጻኢ ዕዳ እዩ ነዚ ተሸኪምና ኢና ንነብር ዝብል እዩ ሎሚ IMF ዘውፅኦ ሓበሬታ ግና ኢትዮጵያ ብላዕለዋይ ደረጃ ካብ IMF ካብ ዝተለቀሓ 10 ቀዳሞት ሃገራት ኣፍሪካ ሓንቲ ምዃና እዩ ዝሕበር ካብ IMF ብላዕለዋይ ደረጃ ዝተለቀሓ ሃገራት ኣፍሪካ ግብፂ ኣብ ቀዳምነት እትርከብ ኮይና ክሳብ ሓምለ 2017 ዝተለቀሐቶ መጠን ገንዘብ 7.4 ቢልዮን ዶላር ምዃኑ ሓበሬታታት ትካል ብምጥቃስ ኣፍሪካ ቢዝነስ ኢንዳስትሪ ሓቢሩ ከምቲ ጸብጻብ ጠቕላላ ዕዳ IMF ኢትዮጵያ ካብ 2017 ናብ 1.6 ቢልዮን ዶላር ቀሪቡ ካብ ኣፍሪካ ድማ ኣብ 7ይ ደረጃ ኣቕሚጥዎ ኣሎ ኣብ ወርሒ ሓምለ ጥራይ ዓለም ለኻዊ ማዕኸን ገንዘብ ንግብፅን ኢትዮጵያን ዝሃቦ ኣገባብ ምልቃሕን ዕዳ ከመሓይሽ ምዃኑ ዝተሓበረ ኮይኑ እዚ ድማ ኣፍሪካ ኣብ ፋይናንስ IMF ተወከልቲ ምዃኑ ሓድሽ ላዕለዋይ ስጋኣትን ይፈጥር ኣሎ ክብል እቲ ጸብጻብ ገሊጹ ኢትዮጵያ ሓዊሱ ብዙሓት ሃገራት ኣፍሪካ ካብ ዓለም ለኻዊ ማዕኸን ገንዘብ ዕዳ ዝረኽባ ዘለዋ ብሰንኪ حصرت وصاي باطيرا استشجر ايكونومي تنفاس نخقصل ንምግባር እዩ خبل እቲ ጸብጻብ አፍሪካ ቢዝነስ ኢንሳይደር ሓቢሩ እንተኾነ ግና ከምዚ ዝበለ ላዕለዋይ ዕዳን ነዊሕ እዋን ጸንሕ ሳዕቤናት ሒዙ ብምምጻእ ኣብታ ሃገር ስጋኣት ይፈጥረሉ خبل ወሲኹ ገለጹ ኢትዮጵያ ካብ IMFን ብስምምዕ ንግድን ዝተለቀሐት ዕዳ ሃገራዊ በጀት እናጸበ ከም ዝኸይድ ዝሓበረ እቲ ጸብጻብ እቲ ሃገር ተካይዶ ዘላ ናይ ልምዓት ፕሮጀክታት እናዓንቀፈ ይኸይደሉ خبل እውን ገሊጹ ክቡራን ክቡራትን ናይ ዩቲዩብ ቻናል ተኸታተልትና ሎማዓንቲ ዝበልናዮም ዜናታት እዚኦም መስሉ ነይሮም ሰላም